ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ፣ ሰዓት ኣኺሉ። ዝኸበረ ሰላምታ ናብጻሕኩም ክቡራት ሰማዕቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ ሰሉስ 31 ሓምለ መደብና ፈለማ ዜና፣ ቀጺልና ድማ ንሰላማዊ ሰልፊ ጀኔቫ ዝምልከት እዋናዊ ሓበሬታ ብምቕራብ፣ ኣብ መወዳእታ ኸዓ ካልኣይን ናይ መወዳእታን ክፋል ናይቲ ትማሊ ዘቕረብናልኩም ምስ ስምኦን ሓጎስ ዝተኻየደ ዝርርብ ከነቕርበልኩም ኢና። ፈለማ ግን ዜና ክነቐድም በርእስታቱ ክንጅምር። ኢትዮጵያ ኣብ መንጎ ኤርትራን ጅቡትን ንዘሎ ተጻብኦ ንምፍታሕ ትሰርሕ ከም ዘላ ልኡኽ ኢትዮጵያ ኣብ ውድብ ሕቡራት ሃገራት ገሊጹ። ውልቀ መላኺ ስርዓት ኢሳያስ ሃገራዊ ደረት ኣልቦ ኣገልግሎት ክቕጽል መመሳመሲ ከም ዘይብሉ ኣብ መርበብ ሓበሬታ ኣምኒስቲ ኢንተርናሽናል ዝወፀ ጽሑፍ ኣገንዚቡ። ስዑድ ዓረብ ኣብ ደሴታት ዳህላክ ወታደራዊ መደበር ንምክያድ መደብ ከም ዘለዋ ኣብ ጉዳያት ጸጥታን ምክልኻልን ማእከላይ ምብራቕ ኣተኲሩ ዝሰርሕ ታክቲካል ሪፖርት ዝተባህለ ትካል ኣብ መርበብ ሓበሬትኡ ኣስፊሩ። ዜና ብዝርዝር። ኢትዮጵያ ኣብ መንጎ ኤርትራን ጅቡትን ንዘሎ ተጻብኦ ንምፍታሕ ትሰርሕ ምህላዋ ልኡኽ ኢትዮጵያ ኣብ ውድብ ሕቡራት ሃገራት ኣምባሳደር ተቀዳ ኣለሙ ንባይቶ ጸጥታ ውድብ ሕቡራት ሃገራት ከም ዘፍለጠ ኣፍሪካን ኒውስ ሓቢሩ። ኢትዮጵያ ዝምድና ኤርትራን ጅቡትን ናብ ንቡር ንምምላስ ዝከኣላ ክትጽዕር ምዃና እውን ኣብቲ ኣጋጣሚ ኣረጋጊጹ። ንሱ ብዛዕባ ፖለቲካዊ ጉዳያት ቀርኒ ኣፍሪቃ ኣመልኪቱ መደረ ኣብ ዝሃበሉ ኣጋጣሚኡ ከምዚ ክብል ተዛሪቡ። ኣብ ዝሓለፈ ሰሙን ሚኒስተር ጉዳያት ወጻኢ ጅቡቲ ካብ ፕረዚደንት ጅቡቲ ናብ ቀዳማይ ሚኒስተር ኢትዮጵያ ንምብጻሕ ኢትዮጵያ ገይሹ ነይሩ። ጅቡቲ ናብ ባይቶ ጸጥታ ኣብ ዝጸሓፈቶ ደብዳቤ ምስ ኤርትራ ዘለዋ ምስሓብ ክትፈትሖ ከም እትደሊ ምግላጻ እውን ዝፍለጥ እዩ። ውልቀ መላኺ ስርዓት ኢሳያስ ሃገራዊ ደረት ኣልቦ ኣገልግሎት ክቕጽል መመሳመሲ ከም ዘይብሉ ኣብ መርበብ ሓበሬታ ኣምኒስቲ ኢንተርናሽናል ትማሊ ዝተሓተመ ጽሑፍ ኣገንዚቡ ኣሎ። እቲ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ስምምዕ ምምሕያሽ ዝምድና ነቲ ንነዊሕ ዓመታት ከም ጠንቂ ስደት ኤርትራውያን መንእሰያት ክንቀፍ ዝጸንሐ ሕልምን ባህግን ኤርትራውያን መንእሰያት ዝሰረቐ ደረት ኣልቦ ሃገራዊ ኣገልግሎት ደው ንምባል ስርዓት ኢሳያስ ደው ከብሎ ዕድል ከም ዝኸፈተሉ እቲ ጽሑፍ የመልክት። ሓደ ቢንያም ዝተባህለ ወዲ 18 ዓመት መንእሰይ ኣብ 2015 ኣምኒስቲ ኢንተርናሽናል ኣብ ዘዳለዎ ጸብጻብ ኣብ ዝሃቦ ሓበሬታ፣ ኣቦኡ ንሱ ቅድሚ ምውላዱ ሃገራዊ ኣገልግሎት ምስ ከደ መዋእሉ ሓንሳብ ኣብ 6 ወርሒ ከም ዝርእዮ ብምጥቃስ፣ ምስቶም ንዓመታት ኣቦታቶም ክርእዩ ዘይከኣሉ ካልኦት መንእሰያት ብምንጽጻር ንነብሱ ዕድለኛ ከም ዝቖጽራ ምግላጹ የመልክት። ንሱ ከምቲ ናይ ኣቦይ ደቀይ ኣብ ነፍሲ ወከፍ 6 ወርሒ ሓንሳብ ዘይኮነስ መዓልቲ መዓልቲ ክርእዮም እየ ዝደሊ ከም ዝበለ ብምጥቃስ ድማ፣ እቲ ጸብጻብ ካብ ተጻሓፈሉ 2015 ክሳብ ሕጂ ዝተቐየረ ነገር ከም ዘየልቦ ድማ እቲ ጽሑፍ ወሲኹ የረድእ። ኣብ መንጎ ኤርትራን ኢትዮጵያን ን20 ዓመታት ዝጸንሐ ተጻባእነት ፈኺሱ ዝምድንአን ናብ ንቡር ኣብ ምምላስ ቅልጡፍ ስጉምታት ኣብ ዝውሰደሉ ዘሎ ግዜ፣ ኣብ ውሽጣዊ ፖለቲካዊ ኩነታት ኢትዮጵያ ምፍታሕ እሱራት ተቃወምቲ ኣብ ውሽጢ ሃገር ከም ዝነጥፉ ምግባር፣ ናጽነት ሚድያ ምፍቃድ ዝርከብዎም ዓበይቲ ለውጥታት ክካየዱ እንከለዉ፣ ኣብ ኤርትራ ግን ዝተቐየረ ነገር የልቦን። ኣብታ ብውልቀ መላኺ ኢሳያስ ትመሓደር ዘላ ሃገርና ግን ኩሎም እቶም ግጭት ምስ ኢትዮጵያ ብምምስማስ ዝተኣታተው ሰሜን ኮርያ ናይ ኣፍሪቃ ተባሂላ ከም ትጽዋዕ ዝገበርዋ ናይ ጭፍለቓን ዓመፅን ፖሊሲታት ኣብ ቦታኦም እዮም ዘለዉ። ምስ ነብሳ ዘይተዓረቐት ሃገር ምስ ጎረባብቲ ከመይ ኢላ ክትተዓረቕ ከም እትኽእል እቲ ዝበሃል ዘሎ ሰላም እውን ቀጻልነት ክህልዎ ዝኽእል ምዃኑን ዘይምዃኑን ከኣ ንተዓዘብቲ ከም ማትኦም ይርከብ ኣሎ። ውልቀ መላኺ ኢሳያስ ኣፈወርቂ ኣብ ዝሓለፈ ሰሙን ስዑድ ዓረብ በጺሑ ምስ ንጉስ እቲ ሃገር ድሕሪ ምዝርራቡ፣ ስዑድ ዓረብ ኣብ ደሴታት ዳህላክ ወተሃደራዊ መደበር ንምክያድ መደብ ከም ዘለዋ ኣብ ጉዳያት ጸጥታን ምክልኻልን ማእከላይ ምብራቕ ኣተኲሩ ዝሰርሕ ታክቲካል ሪፖርት ዝተባህለ ትካል ኣብ መርበብ ሓበሬትኡ ኣስፊርዎ ኣሎ። ነዚ ብዝምልከት ዝተረኸበ ተወሳኺ መረጋገጺ እኳ እንተዘየልቦ፣ ውልቀ መላኺ ኢሳያስ ኣፈወርቂ ኣካል ናይቲ ብስዑድን ኢማራትን ዝምራሕ ብኢራን ንዝድገፉ ተቃወምቲ ሑትን ንምውቃዕ ኣብ ዝቖመ ምሕዝነት ድሕሪ ምዃኑ፣ ንሕቡራት ኢማራት ዓረብ ኣብ ዓሰብ ወተሃደራዊ መዓስከር ክትድኩን ከም ዘፍቀደላ ዝፍለጥ እዩ። ዝኸበርኩም ሰማዕቲ ድምፂ ኣሰና፣ ዕለታዊ ዜና ኣብዚ ይፍጸም። ምስ ዝተረፉ መደባት ናይ ሓድገኩም ሰናይ ምክትታል። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ ኣኺልና ኣሎ ትቐነ። ዓደይ ብቕዋም ትዳነ። ጋዜጣዊ መግለጺ። እዋናዊ ሓበሬታ ብዛዕባ እቲ ኣብ ጀኔቫ ን31 ነሓሰ ክካየድ ተወጢኑ ዘሎ ሰፊሕ ሰላማዊ ሰልፊ ኤርትራውያን። እዚ ጋዜጣዊ መግለጺ እዚ መቐጸልታ ናይቶም ነቲ ካብ 31 ነሓሰ ክሳብ 1 መስከረም 2018 ኣብ ጀኔቫ ክቃናዕ ተወጢኑ ዘሎ ሰፊሕ ሰላማዊ ሰልፊ ኣቐዲሞም ተዘርግሑ ክልተ ተኸታተልቲ መግለጺታት እዩ። እታ ኣብ ጀኔቫ ዕዉት ሰላማዊ ሰልፊ ንምክያድ ትሰርሕ ዘላ ሓይሊ ዕማም ትማሊ ሰንበት 29 ሓምለ ካልኣይ ናይ ፓልቶክ ኣኼባ ኣካይዳ ኣላ። ኣብዚ ትማሊ 29 ሓምለ ዝተኻየደ ኣኼባ ሰለስተ ንኡሳን ጉጅለታት ኣቒማ ከም ዘላ ንሕብረኩም። ሓንቲ ካብተን ንኡሳን ጉጅለታት ኣብ ምዝርጋሕ ሓበሬታን ጎስጓስን ኣተኲራ ትነጥፍ ክትከውን እንከላ፣ ሰላማዊ ሰልፊ ጀኔቫ ናብ ህዝቢ ኤርትራን ዞባናን ብዓቢኡ ድማ ንማሕበረሰብ ዓለም ሓደ ድምፂ ደለይቲ ፍትሒ ዘንጸባርቕ ዓቢ ተሰማዕነት ዘለዎ ሓያል መልእኽቲ ከም ዝመሓላለፍ ንምግባር እትነጥፍ እያ። እታ ካልአይቲ ንኡስ ጉጅለ ናይ ሎጂስቲክስ ዕማም እተማእከል ኮይና፣ ከም መዕረፊ ኣጋይሽ፣ መጓዓዝያ፣ መግቢ፣ መዘናግዒ፣ መእከቢ ኣዳራሽ ዝኣመሰሉ ኣድለይቲ ምድላዋት ተሳልጥ፣ ከምኡውን ፍቓድ ሰላማዊ ሰልፍን ጸጥታዊ ጉዳያትን ዝምልከት ቅድመ ምድላዋት ብእዋኑ እተካይድ እያ። እታ ሳልሰይቲ ንኡስ ጉጅለ ንኹሎም ኣብ ዲያስፖራ ዝርከቡ መሰረታውያን ኣካላት ደለይቲ ፍትሒ ዘሳትፍ ብዓለም ደረጃ መራሕቲ ዝምረጹሉ ስርዓት ናይ ምውዳድ ዕማም ዘለዋ እያ። እዛ ንኡስ ጉጅለ እዚኣ ናይ ግዜ ሕጽረት ኣብ ግምት ብምእታው ነቲ መስርሕ ንምቅልጣፍ ኣበርቲዓ ክትነጥፍ ትጽቢት ይግበረላ። ነፍሲ ወከፍ ጉጅለ ናይ ስራሕ ውጥና ምስ ኣጻፈፈት ዝርዝራዊ ሓበሬታ ከነስዕበልኩም ምዃንና ነረጋግጸልኩም። በዛ ኣጋጣሚ ኣብቲ ኣብ ጀኔቫ ዝካየድ ታሪኻዊ ሰላማዊ ሰልፊ ምስ ኣሓትኩምን ኣሕዋትኩምን ሓቢርኩም ድምፅኹም ንምስማዕ ንመጓዓዝያ ዝምልከት ምድላዋት ክትገብሩ ብኣግኡ ነዘኻኽረኩም። ሓይሊ ዕማም ምውህሃድ ሰላማዊ ሰልፊ ጀኔቫ 30 ሓምለ 2018። ፍትሒ ኩሉ እያ። ፍትሒ ትንፋስ እያ። ፍትሒ ዘይብሉ ህዝቢ ኣብ ስደትን ሞትን ኣብ ግፍዕን ስቅየትን እንተደይ ኮይኑ ሰላም ረኺቡ ቁሱን ህይወት ክሕልፍ ማለት ዘበት እዩ። ክብረትን ዕቤትን ፍትሒ ሒዝካ እሞ ንምምላስ ክብረታት ኤርትራዊ ዜጋ ኩሉ ወዲ ዜጋ ደው ይበል። ነቲ ንኸይዛረብ ኣፉ ተዓቢሱ ዘሎ ወገንካ ስቓዩ ኸብቅዕ እንተኾይኑ ድምፅኻ በሪሕካ ሎሚ ልሳን ኩነሉ። ምኽንያቱ ኣብ ሎሚ ዝስራሕ ታሪኽ እዩ ንጽባሕ። ንኺድ ንዕናይ ናብ ግርዓት ጀኔቫ፣ ናብ ግርዓት ጀኔቫ በዓል ቤት ገበት ናይ ኢዱ ክረኽባ። ንኺድ ንኺድ ጀኔቫ፣ ንኺድ ንኺድ ወዲብና ብሓደ ብቓልን ተግባርን፣ ብቓልን ተግባርን ዝያዳ ትማል ሎሚ ንኹን መድሕን። ቪቫ ቪቫ ጀኔቫ፣ ቪቫ ቪቫ፣ ቪቫ ቪቫ ጀኔቫ። ንኺድ ጀኔቫ፣ ቪቫ ደላይ ፍትሒ፣ ቪቫ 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 ደላይ ፍትሒ፣ ቪቫ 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 ደላይ ፍትሒ፣ ቪቫ የራኽበና ጀኔቫ። ኪኖ በዒንትና ንጠምት ብልቢ ሕቶ ውፁእ ሕዝበይ ክረክብ መዕለቢ። ንኾ ደወለ ሓቂ ይድወል ኣሎ ቅርዓት ናይ ጀኔቫ ከድና ንዕሰሎ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። እምቢ ንበል ንባርነት፣ እምቢ እምቢ፣ እምቢ ንበል ንጊላነት፣ እምቢ እምቢ፣ እምቢ ንበል ሕሰም ከርተት፣ እምቢ እምቢ ንበል ሎሚ ንኽተት፣ እምቢ እምቢ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። ቪቫ፣ ቪቫ፣ ቪቫ ደላይ ፍትሒ። ቪቫ፣ ቪቫ፣ ቪቫ ደላይ ፍትሒ። ቪቫ፣ ቪቫ፣ ቪቫ ደላይ ፍትሒ። ቪቫ የራኽበና ኣብ ጀኔቫ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። ንኺድ ንዑናይ ናብ ግርዓት ጀኔቫ፣ ናብ ግርዓት ጀኔቫ፣ በዓል ቤት ገበር ናይ ኢዱ ክረኽባ። ንኺድ ንኺድ ጀኔቫ፣ ንኺድ ንኺድ። ወዲብና ብሓደ ብቓልን ተግባርን፣ ብቓልን ተግባርን ዝያዳ ትማል ሎሚ ንኹን መድሕን። ቪቫ ቪቫ ጀኔቫ፣ ቪቫ ቪቫ፣ ቪቫ ቪቫ ጀኔቫ፣ ንኺድ ጀኔቫ። ቪቫ ደላይ ፍትሒ፣ ቪቫ፣ ቪቫ፣ ቪቫ ደላይ ፍትሒ፣ ቪቫ፣ ቪቫ፣ ቪቫ ደላይ ፍትሒ፣ ቪቫ የራኽበና ኣብ ጀኔቫ። ንመርሽ ንቕድሚት ኣፍን እዝንን ኮይና፣ ድሕሪት ኣይንጠምት፣ ብርሃን እዩ ቅድሜና። በቲ እከይ ግብሩ ዓለም ዝፈንፈኖ፣ ናይ ፍርዱ ሰዓት እያ ሕጂ ንኾንኖ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። እምቢ ንበል ንባርነት፣ እምቢ፣ እምቢ፣ እምቢ ንበል ንጊላነት፣ እምቢ፣ እምቢ፣ እምቢ ንበል ሕሰም ከርተት፣ እምቢ፣ እምቢ ንበል ሎሚ ንኽተት፣ እምቢ፣ እምቢ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። ቪቫ፣ ቪቫ፣ ቪቫ ደላይ ፍትሒ። ቪቫ፣ ቪቫ፣ ቪቫ ደላይ ፍትሒ። ቪቫ፣ ቪቫ፣ ቪቫ ደላይ ፍትሒ። ቪቫ የራኽበና ኣብ ጀኔቫ።